ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣቕራቢ ዜና ዮናስ ኣብርሃም። ፈለማ ኣርእስታቱ። ፕሮጀክታት ሕርሻ ደቡባዊ ምዕራብ ጋሽ ባርካ ኣብ ዘዕግብ ደረጃ ምህላዉ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ዓይነ ስውርነት ንምክልኻል ዝተኻየደ ጻዕሪ ውጽኢት ተረኺብዎ። ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ተጣሒሱ። ሰሜን ኮርያ ገዚፍ ምንባሩ ዝተጠቕሰ ወታደራዊ ምርኢት ኣካይዳ። ብኣላይነት ኮርፖሬሽን ዘራእትን ጥሪትን ኤርትራ ኣብ ደቡባዊ ምዕራብ ዞባ ጋሽ ባርካ ብዝናብ ክረምትን መስኖን ዝለምዕ ዘሎ ሕርሻታት ኣብ ዘዕግብ ኩነታት ከም ዝርከብ ተገሊጹ። ብመሰረት ሓበሬታ ኣብ ክራማት 2020 ኣብ ትሕቲ ፕሮጀክትታት ሕርሻ ከታይ፣ ገርሰት ዓሊ ግደር፣ ፋንኮ ራዊ፣ ፋንኮ ጽሙእ፣ ዓዲ ዑመርን ተሰነይን ብድምር ብክረምታዊ ሕርሻ ጥራይ 7000 ሄክታር መሸላን 400 ሄክታር ስምስምን ለሚዑ ኣብ ትስፉው ደረጃ በጺሑ ኣሎ። እዚ ብክረምታዊ ሕርሻ ዝለምዕ ዘሎ መቐጸልታ ናይቲ ብመስኖ ዝለምዕ ኣብ ኣሕምልትን ፍረታትን ዘተኮረ ልምዓታዊ ንጥፈታት ምዃኑ ኣወሃሃዲ ናይቲ ፕሮጀክት ኣቶ ሓይለዝጊ ሃብተ ብምጥቃስ፣ ሎም ዘበን ብርትዓዊ ዋጋ ዝተዋፈራ ትራክተራት መንግስቲ ኣብ ንኡስ ዞባ ጎልጅ ዝርከብ መሬት ኣብ እዋኑ ክሕረስ ልዑል ኣስተዋጽኦ ከም ዝገበራ ገሊጹ። ኣቶ ሓይለዝጊ ኣስዒቡ፣ ኣብ ደቡባዊ ምዕራብ ጋሽ ባርካ ዝነጥፋ ፕሮጀክትታት ሕርሻ ኣብ ዘካይድኦ ስሩዕ ንጥፈታት ተሳታፍነት ህዝቢ ንምርግጋጽን ሞያ ንምትሕልላፍን ብዕቱብ ከም ዝሰርሓ ብምጥቃስ፣ ኣብዚ መዳይ ሰጒመን ምህላወን ገሊጹ። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ሕክምና ዓይኒ ብዓቕሚ ሰብን መሳርሒታትን ምምዕባሉ፣ ምስቲ ኣፍልጦን ንቕሓትን ሕብረተሰብ ክብ ንምባል ዝካየድ ጎስጓሳት ተደሚሩ፣ ዓይነ ስውርነት ንምክልኻልን ሕማማት ዓይኒ ንምፍዋስን ዝተኻየደ ጻዕሪ እወንታዊ ውጽኢት ተረኺብዎ። ክኢላ ሓኪም ዓይኒ ኣብ ሆስፒታል ባጽዕ ዶክተር ሳሙኤል ከበድ ኣብ ዝሃቦ ሓበሬታ፣ ኣብቲ ዞባ ንዘሎ ራሕቂ ቦታን ጸገም መስመራት መጓዓዝያን ኣብ ግምት ብምእታው፣ ናይ ምርኣይ ጸገም ዘለዎም ሕክምናዊ ረድኤት ክረኽቡ ምእንቲ፣ ብመልክዕ ወፍሪ ኣብ ሆስፒታላት ባጽዕ፣ ኣፍዓበትን ናቕፋን ካብ ዝተራእዩ ልዕሊ 31,000 ሰባት፣ እቶም 3200 ኣብ ከከባቢኦም ዕዉት መጥባሕቲ ተገይርሎም ከም ዝሓወዩ ገሊጹ። ነበርቲ ንኡስ ዞባታት ገልዓሎ፣ ፈሮ፣ ሽዕብ፣ ጊንዳዕን ባጽዕን ኣብ ሆስፒታል ባጽዕ ኣገልግሎት ክረኽቡ እንከለዉ፣ ነበርቲ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ድማ ብወፍሪ ኣገልግሎት ከም ዝረኸቡ ዶክተር ሳሙኤል ጠቒሱ፣ ዝበዝሐ ሕማም ዓይኒ ብጉድለት ጽሬት ከም ዝስዕብ፣ ቅልጡፍ ፍወሳ እንተረኺቡ ድማ ክፍወስ ከም ዝከኣል ብምጥቃስ፣ ኣብ ንኡስ ዞባ ናቕፋ ብብዝሒ ዝተራእየ ሕማም ትራኮማ ንምፍዋስ ብዝተወስደ ስጉምቲ፣ ካብ 11 ሚእታዊት ናብ 0.1 ሚእታዊት ከም ዝወረደ ገሊጹ። ክኢላ ሕክምና ዓይኒ ኣብ ሆስፒታል ባጽዕ ዶክተር ሳሙኤል ከበደ ኣብ መወዳእታ፣ ሕብረተሰብ ጎዳኢ ልምድታት ፍወሳ ሕማም ዓይኒ ኣወጊዱ፣ ዘመናዊ ሕክምና ዓይኒ ከዘውትር ብምዝኽኻር፣ ሓደጋታት ጩራታት ጸሓይን ደሮናን ንምውጋድ፣ ነበርቲ መነጽር ክጥቀሙ፣ ሕማም ሽኮርን ጸቕጢ ደምን ዘለዎም ዜጋታት ድማ ጥዕና ኣዒንቶም ንምሕላው ወቕታዊ መርመራታት ከካይዱ ኣዘኻኺሩ። ብዘይካዚ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ሆስፒታል ኣፍዓበት ቀዋሚ ኣገልግሎት ሕክምና ዓይኒ ንኽወሃብ ምድላዋት ተገይሩ ከም ዘሎ፣ ኣብ ሆስፒታል ባጽዕ ከኣ መነጽር ምስራሕ ከም እተጀመረን እቲ ዝተረኽበ ሓበሬታ ብተወሳኺ ኣነጺሩ። ናብ ዜናታት ወጻኢ ክንሰገር። ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ሰዓታት ኣብ ዘይመልእ እዋን ተጣሒሱ። ክልቲኦም ወገናት ናብ ሎሚ ሶኒ 12 ጥቅምቲ ኣብ ዘውግሐ ለይቲ ብዘካየድዎ ምልውዋጥ ተኹሲ ብውሕዱ ትሽዓተ ሰባት ከም ዝተቐትሉን ቁጽሮም ዘይተነጸረ ከም ዝቖሰሉን ተፈሊጡ ኣሎ። ክልቲኦም ሃገራት ብምጥሓስ እቲ ስምምዕ ንሓድሕዶም ይወቓቐሱ ምህላዎም ይግለጽ ኣሎ። ኣርሜንያን ኣዘርባይጃንን ንልዕሊ ክልተ ሳምንታት ዝቐጸለ ምልውዋጥ መጥቃዕቲ ንምህዳእ ብ10 ጥቅምቲ ስምምዕ ምቁራጽ ተኹሲ ክገብራ ከም ዝተሰማምዓ ይዝከር። እቲ ብመንጎኝነት ሩስያ ኣብ ከተማ ሞስኮ ዝተበጽሐ ስምምዕ፣ ክልቲኤን ሃገራት ኣብ ዲፕሎማስያዊ ዘተ ክምለሳ፣ ከምኡ'ውን ምልውዋጥ እሱራትን ሬሳታት ወተሃደራትን ከካይዳ ዝብል ነጥብታት ዝነበሮ እዩ። ብጉዳይ ኣከራኻሪ ዞባ ናርጎ ካራባኽ ንዓመታት ተፈሓፊሐን ዘለዋ ኣርሜንያን ኣዘርባይጃንን ካብ ዝሓለፈ 27 መስከረም ብዘካየድኦ ምልውዋጥ ከቢድ ብረትን ሚሳይላትን ካብ ክልቲኤን ልዕሊ 300 ሰባት ከም እተቐትሉ ጸብጻባት ይገልጹ። እቲ ግጭት ናብ ክፉት ውግእ ከየምርሕ ሓያሎ ወገናት ስግኣቶም ክገልጹ ጸኒሖም እዮም። ክልቲኤን ሃገራት ኣብ 1990ታት ብጉዳይ ናርጎ ካራባኽ ብዘካየድኦ ውግእ ልዕሊ 30,000 ሰባት ከም ዝተቐትሉ ናይቲ እዋን ጸብጻባት ይጠቕሱ። ትማሊ ሰንበት 11 ጥቅምቲ ኣብ ታይላንድ ብዘጋጠመ ሓደጋ ምግጫው ባቡር ምድርን ኣውቶቡስን ብውሕዱ 20 ሰባት ሞይቶም። በቲ ኣብ ማእከላይ ሸነኽ እታ ሃገር ዘጋጠመ ሓደጋ ህሱያት ዝርከብዎም ልዕሊ 30 ቆሲሎም ብምህላዎም፣ ብዝሒ ምዉታት ክዛይድ ከም ዝኽእል ሰብ መዚ ሕክምና ታይላንድ ኣሚቶም። ጠንቂ እቲ ሓደጋ ንምፍላጥ መርመራታት እውን ይካየድ ከም ዘሎ ተገሊጹ። ኣብ ታይላንድ ብዘጋጥም ሓደጋታት ተሽከርከርቲ ዓመታዊ ኣሽሓት ሰባት ከም ዝሞቱ ጸብጻባት ይጠቕሱ። ሰሜን ኮርያ ብ10 ጥቅምቲ ገዚፍ ምንባሩ ዝተጠቕሰ ወታደራዊ ምርኢት ኣካይዳ። ኣብቲ ብምኽንያት መበል 75 ዓመት ምምስራት ሰልፊ ሰራሕተኛታት ሰሜን ኮርያ ዝተኻየደ ምርኢት፣ ዶብ ሰገር ባሊስቲክ ሚሳይል ዝርከቦ ብርክት ዝበለ ስትራተጂያዊ ኣጽዋር ከም ዝቐረበ ማዕከናት ዜና ኣቃሊሐን። ሰሜን ኮርያ ክመጻ ንዝኽእል ተጻብኦታት ንምምካት ወታደራዊ ዓቕማ ንምድልዳልን ንምምዕባልን ክትሰርሕ ምዃና ፕረዚደንት ኪም ጆንግ ኡን ኣብቲ እዋን ኣብ ዝሃቦ መግለጺ ደጊሙ ኣፍሊጡ። ኣብ መወዳእታ፣ ኣብ 2020 ጃምላ ሃገራዊ እቶት ኢጣልያ ብልዕሊ 10 ሚእታዊት ከም ዘንቆልቆለ ጸብጻባት እታ ሃገር ሓቢሮም። እቲ ብሰንኪ ለበዳ ኮሮና ዝሰዓበ ቁጠባዊ ምንቁልቋል ኣብታ ሃገር ኣብ ውሽጢ 23 ዓመታት እቲ ዝኸፍአ ምዃኑ እቶም ጸብጻባት ብተወሳኺ ገሊጾም። ብዘይካዚ ብሰንኪ ኮሮና ኣብ ኢጣልያ መጠን ሽቕለት ኣልቦነት ብኣስታት 2 ሚእታዊት ክውስኽ ከም ዝኽእል ግምታት ኣሎ። እቲ ለበዳ ምስ ዝግታእ ቁጠባ ኢጣልያ ኣብ ዝመጽእ ዓመት ብኣስታት 5 ሚእታዊት ክዓቢ ከም ዝኽእል ክኢላታት እቲ ዓውዲ ይእምቱ። ኢጣልያ ብለበዳ ኮሮና ብኸቢድ ካብ ዝተሃስያ ሃገራት ኤውሮጳ እያ። እቲ ለበዳ ኣብ ቁጠባ ዓለም ዘስዕቦ ዘሎ ሃስያ ኣብ ሓጺር እዋን ክፍወስ ከም ዘይክእል እዮም ክኢላታት ዘጠንቅቑ ዘለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕሮጀክታት ሕርሻ ደቡባዊ ምዕራብ ጋሽ ባርካ ኣብ ዘዕግብ ደረጃ ምህላዉ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ዓይነ ስውርነት ንምክልኻል ዝተኻየደ ጻዕሪ ውጽኢት ተረኺብዎ። ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ተጣሒሱ። ሰሜን ኮርያ ገዚፍ ምንባሩ ዝተጠቕሰ ወታደራዊ ምርኢት ኣካይዳ። ዜና ኣብዚ ይፍጸም።